መኽፈቲት መደብና ዘተ ስፖርት እያ ክትከውን። ናይ ሎሚ ጋሻና ን3 ዓመታት ኣከታቲሉ ዘውዲ ሻምፒዮን ኣፍሪቃ ዝደፍአ ኣባል ጋንታ ኣስታና ካዛኪስታን ሄኖክ ሙሉብርሃን ይኸውን። ሄኖክ ናይዚ መዛዘሚ ዝረኸበ ዓመተ ስፖርት ውዕሎ ሻምፒዮን ኣፍሪቃን ናይ መጻኢ መደባቱን ከመይ ከም ዝነበረን ከም ዘሎን ሓሳቡ ኣካፊሉና። ናብ ሙሉእ ትሕዝቱ። ሰላም ዝኸበርኩም ተኸታተልቲ ዘተ ስፖርት፣ ከመይ ቀኒኹም? ናይ ሎሚ ዕዱም ጋሻና ንዝሓለፈ 3 ዓመታት ኣከታቲሉ ዘውዲ ሻምፒዮን ኣፍሪቃ ዝደፍአ ሄኖክ ሙሉብርሃን እዩ ክኸውን። ሄኖክ ሙሉብርሃን ኣብዚ ግዜ ብዕረፍቲ ናብ ሃገሩ ተመሊሱ ኣሎ። ኣብዚ ናይ ሎሚ ዛዕባና ድማ ብዛዕባ ሓፈሻዊ ናይዚ ዓመት ፀወታታቱ፣ ውዕሎ ሻምፒዮን ኣፍሪቃ ከምኡ ድማ ናይ መጻኢ መደባቱ ድስስ ትሕዝቶ እዩ ክህልወና። መደብና ጀሚሩ ክሳብ ዝፍጸም ድማ ምሳና ክትጸንሑ ብኽብሪ ይዕድመኩም። ሄኖክ፣ መጀመርያ እንኳዕ ሓጎሰካ፣ እንኳዕ ሓጎሰና፣ እንኳዕ ከዓ ደሓን መጻኻ። ቴንክ ዩ ኣሚረይ፣ እንኳዕ ሓጎሰና ንኹልና። ሕራይ ሄኖክ፣ ቅድሚ ናብ ሻምፒዮን ኣፍሪቃ ቅድሚ ምእታውና፣ እዚ ዓመተ ስፖርት ሄኖክ ንፈለማ ግዜ ብናይ ወርልድ ቱር ጋንታ ተሰሊፍካ ፀወታኻ ዘካየድካላ እያ። ብማልያ ኣስታና ድማ ዝተፈላለዩ ዓወታት ከምኡ ድማ ዝተፈላለዩ ክብርታት ኢኻ ተጎናጺፍካ። ብዙሕ ነገራት እውን ኣጋጢምካ ክኸውን ይኽእል እዩ ኣብዚ ዓመተ ስፖርት። ብሓፈሻ እዛ ዓመተ ስፖርት እዚኣ ንሄኖክ ከመይ ይግምግማ? እዋ፣ 2024 እንኳ ልክዕ ኣብ ክለብ ኣስታና ናብ ወርልድ ቱር ደረጃ ዝተሰጋገርኩሉ ደረጃ እዩ። ልክዕ ኣብ ዓመት 2024 ናብ መጀመርታ ብድገጠመኒ መውደቕቲ ኣብ ቱር ኣሉላ ማለት እዩ። ልክዕ ብኡ ጽቡቕ ዝኾነ ተበጊሰ ነይረ። ልክዕ ኣብቲ ዝነበረ ኮርሰታት ሓደጋ ናይ መስበርቲ ኣጋጢምኒ። ካብኡ ልክዕ ንወርሒን ሰሙንን ድኸውን ካብ ብሽክለታ ተኣልየ። ልክዕ ኣብቲ መቓይሮ ኮይኑኒ ማለት እዩ ነቲ ዝነበረ ናይ ኮንዲሽነይ። ልክዕ ግን ካብኡ ንዑ ሓሊፈ ናብቲ ጂሮ ዲ ኢታሊ፣ ካታሎኒያ፣ ቱር ሮመንዲ ዝበሃል ናይ ወርልድ ቱር ኮርሶ። በዛ ዓመት እዚስ እቲ ዝበዝሐ ናይ ወርልድ ቱር ኮርሶ ኤክስፐሪየንስ ወሲደ፣ ኩሉ እቲ ዝለዓለ ናይ ዓበይቲ ኮርሶታት ከዓ ገይረዮ ይብል ማለት እዩ። ሕራይ፣ ናብ ሻምፒዮን ኣፍሪቃ ክመልሰካ እየ። ኣብ ሻምፒዮን ኣፍሪቃ ዝሳተፍ ምዃንካ ዳርጋ ኣብ 0 ሰዓት ኢኻ ፈሊጥካ። ነቲ ሕቶ ከመይ ተቐቢልካዮ? ጋንታኻ ኸ ዓቢ ፀወታ እናሃለዋ እያ ንፃውዒት ሃገራዊት ጋንታ ኤርትራ ተቐቢላ ንዓኻ ክሰደካ ወሲና እሞ፣ ጋንታኻ ንስኻ ነዚ ዕድል ከመይ ተቐቢልኩሞ? ሻምፒዮን ኣፍሪቃ እኮ ልክዕ እቲ ፕሮግራም ኣይፍለጥን እዩ ኩሉ ሻዕ ዓመት ዓመት። ግን ልክዕ ብጋንታይ ክሳተፍ ድልየት ነይርዋ ጋንታይ ካብ መጀመርታ። ድሕሪኡ ግን ሃገራዊ ፌደሬሽን በቲ ናይ ውሽጢ ሃገር ክሳተፉ ወዲኦም ነይሮም። ልክዕ ግን እንደገና ከም ብሓድሽ ጫውዒት ቀሪብለይ። ኣብቲ ውዱእ ሰዓት ከዓ ጋንታይ ተሓቢርዋ። ልክዕ ነቲ ዝነበረ ኮርሶ ናይ ኢታሊ ክላሲክ ሰሪዞም ናብታ ናይ ከተማ ጥራይ ንክወዳደር ሰዲዶምኒ ማለት እዩ። ልክዕ እታ ናይ ክሮኖሜተር ዋላ ክፃወት ድልየት ነይርኒ፣ ግን ድሒሩ ስለ ዝተሓበረኒ እታ ናይ ከተማ ጥራይ ከይደ ማለት እዩ። ሕራይ ሄኖክ፣ ከምዚ ኣቐዲምካ ዝገለጽካዮ ክልተ ዓበይቲ ናይ ክላሲክ ውድድራት ኣብ ቅድመኻ እናሃለዉ ኢኻ ሰሪዝካ ናብ ሃገራዊት ጋንታ ኤርትራ ተጸንቢርካ እሞ፣ ማዕረ ክንደይ ኢኻ ርእሰ ምትእምማን ነይርካ ነቲ ሻምፒዮን ኣፍሪቃ ደጊምካ ክትዕወተሉ ምዃንካ? ልክዕ ሻምፒዮን ኣፍሪቃ እቲ ክብሪ ናይ ሳልሳይ ዓመት ንምዕቃብ ይደልዮ ነይረ። ልክዕ በቲ ጋንታይ ከዓ እቲ ፖይንትስን እቲ ክብሪ ከዓ ይደልዮ ስለ ነበርኩ፣ ልክዕ ርእሰ ተኣማንነት ነይርኒ ክብል ኣይክእልን እየ። ልክዕ ግን ንክዕወት ልዑል ግምት ገይረ፣ ጽቡቕ ዝኾነ ፐርፎርማንስ ስለ ዝነበረኒ ተኣማንነት ሲ ነይርኒ ንክዕወት ማለት እዩ። ካብዚ ርእሲ ከይወፀና ሄኖክ፣ መብዛሕትኦም ናይ ወርልድ ቱር ተቐዳደምቲ ኣብ ናይ ኣፍሪቃ ውድድራት ብዙሕ ክሳተፉ ገለ ኣይንርእዮምን ኢና፣ ኣብቲ ዓበይቲ ውድድራት ስለ ዘለዉ። ንስኻ ግን ነቲ ውድድር ከየስተናዓቅካ ከየበልካ ኢኻ ተሳቲፍካ እሞ፣ ከመይ ትርእይዎ ብሓፈሻ? ኣብ ናይ ወርልድ ቱር ተፃዋታይ ክነስኻ ናብ ናይ ኣፍሪቃ ኣህጉራዊ ፀወታታት መሊስካ ክትፃወት ከለኻ ምናልባት ነቲ ክብርኹም የጉድል ድዩ ዋላ ከመይ እዩ ትርእይዎ? ልክዕ እዚ ኮንቲነንት እንዲ፣ ልክዕ ኮንቲነንትን ኤሮፕያን ቻምፒዮንሺፕ ማለት the same እዩ። ኦኬ፣ ባዕልኻ ኢኻ ነቲ ፀወታ ናይ ኣፍሪቃን ናይ ኤሮፓን ተልዕሎ ተትሕቶ። ልክዕ እቲ ካልእ ፀወታታት ካልእ ክኸውን ይኽእል እዩ። እዚ ግን ክብሪ ኣለዎ ንዓኻ ማለት እዩ። ኣብ ኣፍሪካ ማልያ ናይ ሃገርካ ናይ ኮንቲነንት ጌርካ ክትወዳደርስ ክብሪ ኣለዎ። ክትሳተፍሲ ንዓኻ ንክትሳተፍ እንደ ክሳተፍ ጽቡቕ ክብርኻ ዘጉድልሲ ኣይኮነን ማለት እዩ። ኦኬ፣ ሕራይ። ናብታ ጸወታ ክመልሰካ እየ። ኣብታ ዝነበረ ጸወታ ሃገራዊት ጋንታ ኤርትራ ዳርጋ 90 ሚእታዊት ናይቲ ጸወታ ቀሊሳቶ ብምውዓል ኣብ መወዳእታ ብመንገድኻ ድማ ተዓዊታ ኣላ። ከም ዝመስለኒ ኣጥቂዕኻ ተትኸይድ ነርካ ተዓወትካ ዝብል ግምት ኣለኒ እሞ፣ ስለምንታይ ኢኻ ነታ ግሩፖ ክሳብ መወዳእታ ከተጽንሓ ወሲንካ ምሳኻ? እዚ ሓደገኛ ዶ ኣይኮነን ነይሩ? እዎ፣ ንዓይ በቲ ዝነበርኩዎ ንኽልቲኡ የዋጽአኒ፣ ግን ልክዕ እቲኦም ደቂ ጋንታይ ኣብ ጎነይ ዝነበሩ ደተኣማምን ብቕዓት ስለ ሒዞም ነበሩ ጎነይ፣ ልክዕ ኣነ ኸኣ ነታ ግሩፖ ኣኪበያ ክውዕል፣ ነታ ኣብቲ ዝመጽእ ናይ መወዳእታ መጥቃዕትታት ባዕለይ ክሽፍኖ፣ ሽዑ ኸኣ እቲ ዝመጽእ ናይ ቦላታ ኸኣ ባዕለይ ክገብር ማለት እዩ። ልክዕ ኸኣ እቲ ዝሓሰብናዮ ኣብ ኣኼባ፣ ኣብ ባይታ ልክዕ ከምቲ ዝሓሰብናዮ ኮይኑልና፣ ልክዕ ኣብቲ ናይ 2 ኪሎ ሜትር፣ 3 ኪሎ ሜትር ቁሩብ ብዙሕ መጥቃዕቲ ይካየድ ነይሩ። ካብኣ ነጢረ ናብታ ዝሃደመት ግሩፖ ተሓዊሰ፣ ልክዕ እታ ብዘለኹ ኸኣ እታ ቦላታ ጀሚረያ ማለት እዩ። ሕራይ ሄኖክ፣ ምናልባት ሎሚ ዓመት ሻምፒዮን ኣፍሪቃ ካብቲ ካላንደሩ ተደፊኡ እዩ ውድድራቱ ኣካይዱ። ምናልባት ሃገራዊት ጋንታ ኤርትራ እውን ኣብዚ ናይ ሎሚ ዓመት ሻምፒዮን ኣፍሪቃ ልዕሊ 1000 ዝኾኑ ናይ UCI ነጥቢ ኣኪባ። ምናልባት ሻምፒዮን ኣፍሪቃ ቅድሚ ሻምፒዮን ዓለም ተኻይዱ እንተዝኸውን ነይሩ፣ ንሕና እውን ብቁጽሪ ኣብ ሻምፒዮን ዓለም ብብዝሒ ተሳተፍቲ ምተሳተፍና ነይርና እሞኒ፣ ምናልባት ሻምፒዮን ኣፍሪቃ ድሒሩ ምክያዱ ንዓና ከም ሃገር ኣብ ሻምፒዮን ዓለም ንኸይንደምቕ ዋጋ ከፊሉልና ክትብል ትኽእል ዶ? ኖ፣ ኣብ ሻምፒዮን ዓለም እኮ እኹል ተጻወትቲ ተሳቲፍና ይብል። ማዕረ እተን ናይ ካልኦት ሃገራት ሸውዓተ ሸሞንተ እየን ዘሳትፋ፣ ኣንሕና ኸኣ ሽዱሽተ እኹል እዩ። ልክዕ ግን እቲ ናይ ሻምፒዮን ኣፍሪቃ ኣብ ፖይንትስ ናይታ ሃገራዊት ጋንታ ይኹን ንኹሉ ብዙሕ ነጥቢ፣ ልክዕ ግን ወላ ሓንቲ ሃስያስ የብሉን ኣብ ናይ ሻምፒዮን ኣፍሪቃ ማለት እዩ። ንዝሓለፉ ሰለስተ ዓመታት ኣከታቲልካ ዘውዲ ሻምፒዮን ኣፍሪቃ ዝደፋእካ ናይ ፈለማ ተቐዳዳማይ ኢኻ። እዚ ክብረ ወሰን እዚ ነቲ ኣቐዲምካ ከተካይዶ ዝጸናሕካ ጻዕሪ እንታይ ትርጉም እዩ ዝህቦ? ንቐጻሊ ኸ ንዓኻ ከም ሄኖክ እንታይ ሓላፍነት የሰክመካ ሰለስተ ግዜ ንኣህጉርካ ሻምፒዮን ብምዃንካ? ልክዕ እቲ ክብሪ ቀሊል ኣይኮነን። ናይ 3 ዓመት ክብሪ ኣከታቲለ ወሲደዮ ማለት እዩ። ልክዕ ይደልዮ ነይረ እየ፣ ስፔሻል ሎሚ ዓመት ናይ ሳልሳይ ዓመት ማለት እዩ። ልክዕ ኸኣ ኣምላኽ ሓጊዝኒ ነታ ሳልሳይ ዓመት ወሲደያ። I hope, I don't know፣ ንመጻኢ ኸኣ ከምዚ ናተይ ካልእ ገብር ይትምነ ማለት እዩ። ሻምፒዮን ኣፍሪቃ ምዃንካ ትረኽቦ ሓለፋታት ኣብቲ ውድድራትካ ወይ ኣብ ጋንታኻ ከመይ እያ? እንታይ እዩ? ኣለዉ ድዩ ረብሓታት ትረኽቦ ሻምፒዮን ኣፍሪቃ ምዃንካ ጥራይ? ያ፣ ከምቲ ዓንተወይ ነገርኩኻ እዩ፣ ኮንቲነንት ኣብ ሕቖኻ ጌርካ፣ ፕላስ እቲ ፖይንትስ፣ እቲ ክብሪ ንዓኻ ንመጻኢስ ክብሪ ኣለዎ እዩ ዝብል ኣነ። ማልያ እውን ሕጂ እውን ክትስራሕ እታ ማልያ ክትቅጽል እያ፣ እታ ናይ ማልያ ናይ ኣስታና ማለት እዩ። ሕራይ፣ ምናልባት ጋንታኻ ኣብ ኣዝዩ ወሳኒ መድረኽ እያ ናብ ሻምፒዮን ኣፍሪቃ ልኢኻትካ፣ ንዓ እውን ነጥቢ የገድሳ ነይሩ እዩ። ሻምፒዮን ኣፍሪቃ ምስ ኮንካ ዝሃበትካ ግብረ መልሲ ከመይ ነይሩ? መዓስ እዮም ሰሚዖም? ተኸታቲሎሞ ድዮም ወይ ንስኻ ኸ ሓቢርካዮም? ንሶም እኮ ቅድመ እዮም ሪኦሞ፣ ላይቭ ስለ ዝርእይዎ ነበሩ። ልክዕ በቲ ሓላፊ ናይታ ጋንታ ኣሌክሳንደር ቪኖግሮፍ ቀዳማይ መሰጅ ናቱ ሪኤ ዋላ ናይ እንቋዕ ሓጎሰካ ተዓዊትካ ዝብል መልእኽቲ ሰዲድለይ። ነታ ጋንታስ ዓቢ ዓወት እዩ። ናይ እንቋዕ ሓጎሰካ ካብ ብኩሎም ናይቶም ሓለፍቲ ናይታ ጋንታ መጺኡኒ ማለት እዩ። ሕራይ፣ ምናልባት ንስኻ ናይ ፈለማ ተቐዳዳማይ ወይ ድማ ኤርትራዊ ኮንካ ናብ ኣስታና ዘለኻ፣ ኣቐዲሙ መርሃ ቅዱስ ነይሩ እዩ እሞ፣ እታ ጋንታ ኣብ ኤርትራውያን ተቐዳደምቲ ዘለዋ ኣጠማምታ ከመይ ትሪኦ? ኣስታና እኮ ናይ ቀደም ክለብ ናይ ነዊሕ ዓመታት ሂስትሪ ዘለዋ እዩ። ኣብ ኤርትራዊ ዝኾነት ጋንታ ትጠመተ ኣሎ፣ ልክዕ እቲ ዕድላት ጥራይ ክርከብ ኣለዎ። እቲ ኣብ ኤሮጳ ኮርሶታት ዝገብርዎ፣ ኣብ ኣፍሪቃ ዝገብርዎ ልክዕ ጠመተ ተረኺቦም እቶም ተቓደምቲ፣ ኩለን ጋንታት ልክዕ ከም ኣስታና ዝኾነ ጋንታት ክጥምቶ ዘሰክፍ ኣይኮነን። ልክዕ እቲ ዕድላት ጥራይ ክረክብ ኣለዎ ዝኾነ ተቓዳማይ በሃሊ እየ ማለት እዩ። ሕራይ ሄኖክ፣ ናብ ሻምፒዮን ኣፍሪቃ ክመልሰካ እየ። ብዘይካኻ ኩሎም እቶም ንሃገራዊት ጋንታ ኤርትራ ዝወከሉ ተቐዳደምቲ መንእሰያትን ከምኡ ድማ ናይ ውሽጢ ዓዲ ተቐዳደምቲ እዮም እሞ፣ ቁመንኦም ከመይ ተዓዚብካዮ? ናብዚ ናትካ ደረጃ ንኽበጽሑ ኸ እንታይ ስራሕ እዩ ኣብ ቅድሚኦም ዝጽበዮም ዘሎ? እዎ፣ ኩሉ ተቐዳዳማይ ኣብዚ ዓዲ ዘሎ፣ ስፔሻሊ ኣብ ቻምፒዮን ኣፍሪቃ ኣብ ጎነይ ዝነበሩ ማለት እዩ፣ ብምሉኦም ንፉዓት ተቐዳደምቲ እዮም፣ ተካእቲ እዮም። ልክዕ እቲ ዝመጽእ ዕድላት ከም ዝበልካ ብልክዕ ተተኸፊትሎም፣ ሰናፍ ዝበሃል ተቐዳዳማይ የለን በሃሊ እየ። ልክዕ ከም ዘለዎ ክጽዕሩ፣ ልክዕ እቲ ዕድላት ከኣ ኣብ ሰዓት ተረኺቦም፣ I hope ዘይበጽሕሉ ምኽንያትሲ የለን ማለት እዩ። ካብዛ ርእስቲ ከይወፃና ምናልባት መብዛሕትኡ ግዜ ናይ UCI ዕድላት ኢና ንፅበ እሞ፣ እቲ ሃገራዊ ፌደሬሽን ኣብዚ ብውልቁ ምስ ክለባት ርክባት ኣካይዱ ተፃወትቲ ኣሰጋግር ክእል ዶ ክኸውን? ምናልባት ኣብቲ ዓበይቲ ፀወታ ስለ ዘለካ ንስኻሲ ምናልባት ኩሉ ግዜ UCI ክልተ ተፃወትቲ ሰለስተ ተፃወትቲ ይወስደልና እሞ ንሕና ንሰደሎም። ኪኒኡ ኸ ካልእ ኣማራፅታት ኣለና ድዮ? ን UCI ጥራይ ተፀቢና ድና? እቶም ተቐዳደምትና ዕድመኦም ይኸይድ ኣሎ፣ ብዙሕ ነገራት ኣሎ፣ ዕድላት ይኸስርዎ ኣለዉ እሞ ኪንዮ UCI ከ ብናትና መንገዲ ከነካይዶ ንኽእል ናይ ተፃወትቲ ፕሮፌሽናል ናይ ምግባሮም ተኽእሎታት ኣለና ዶ? እዎ፣ ልክዕ እቲ ናይ UCI ጥራይ ክንፅበ የብልናን። ልክዕ ብኮንቲኔንታል ደረጃ ዋላ ኣብ ኮርሰታት ከምዚ ዝግበር ክነግሩካ ዝፀናሕኩ ኣብ ኣፍሪካ ይኹን ኣብ ኤሮፓ ልክዕ ኮርሰታት ጌርካ ብኡ ደረጃ ሪዛልት ተመዝጊብካ ናብ ፕሮፌሽናል ደረጃ ዘይትሰግረሉ ነገር የለን። ሶ እቲ ዝግበር ዋላ ናብ ኮንቲኔንታላት ድመፅእ ዕድላት ብመንፀሩ ክኽፈተሎም ልክዕ ኣብ ሰዓቱ ናብቲ ደረጃ ከይዶም ሲ ኣብቲ ኮንቲኔንታል ዋላ ብኡ ደረጃ ክድይቡስ ፀገም ድበሃል የብሉን። ብ UCI ጥራይ ሲ ፀቢብ እቲ ዕድል ክልተ ሰብ ሰለስተ ሰብ ጥራይ እዮም ንዓመት ድህቡ። እቲኦም ተካእቲ ግን ዋላ ብኮንቲኔንታል ድመፅእ ተፃወትቲ ብዙሕ ምዕባለታት ክመፅእ ሲ ይኽእል እዩ። ሕራይ፣ ምናልባት ኣብ ዝሓለፉ ክልተ ዓመታት ኣብ ጂሮ ዲ ኢታልያ ኢና ርኢናካ፣ ናይ ግራንድ ቱር ፀወታኻ ማለት እዩ። ምናልባት ዝቕፅል ዓመት ኣብ ጂሮ፣ ኪንዮ ጂሮ፣ ኣብ ቮልታ ወይ ኣብ ቱር ንርእየካ ዕድላት ከመይ እዩ ዝመስል ዘሎ ሄኖካ? እዎ፣ ኣነ እኮ ልክዕ ናተይ ፕላን ወይ ኣብ ቱር ወይ ኣብ ቮልታ እዩ ናተይ ምንዮት ማለት እዩ። ልክዕ ኣብ ወርሒ 12 ዝግበር ናይ ትሬኒንግ ካምፕ ኣኼባታት ኣሎ። ኣብኡ ከም ብሓድሽ ክንዘራረብ ኢና። ኣይ ሆፕ ተሳታፊ ናይዚ ናይ ክልቲኤን ወይ ሓዲኤን ናይዘን ግራንድ ቱር ኣብ ዝምነዮ ክሳተፍ ድሉው እየ። ን2025 ከዓ ካብቲ ዝነበርኩ ብፅቡቅ ጀሚረ ሞር ወሲኸ ክመፅእ በዓል ሙሉእ ተስፋ እየ ማለት እዩ። ሕራይ ሄኖክ፣ ምናልባት ካብዚ ኣርእስቲ ከይወፃና ዝያዳ ኣብ ኣህጉር ኤስያ ዝካየድ ውድድራት ኣድማዒ ኮንካ ትወፅእ ተዓዚብና ካብዞም ዝሓለፉ ክልተ ሰለስተ ዓመታት እሞ እንታይ እቲ ምስጢር ኣብ ኣህጉር ኤስያ ዝያዳ ደሚቕካ ትወፅእ? I don't know፣ ኣይርዳእን። ንዓይ ሞር ያ ፅቡቅ ዝኾነ ሪዛልት ኣብኡ የመዝግበ። ልክዕ እቲ ኮርሰታት ከዓ ዋላ ናይ ኤስያ ሕጂ ሞር እንዳበዝሐ ይመፅእ ኣሎ ካብቲ ናይ ኤሮፓታት። So I don't know። ሕራይ ሄኖክ፣ መብዛሕትኦም ሰባት ሄኖክ ናይ ግዜ ተቐዳዳማይ እዩ ዝብሉ ኣለዉ። ገለ ከዓኒ ናይ ቅፅበታዊ ተቐዳዳማይ እዩ፣ ምክንያቱ ቀጠልያ ማልያ ክዕወት ርኢና ኢና፣ ገሊኦም ድማ ብጫ ማልያ ክዕወት ርኢና ኢና ዝብል ኣከራኻሪ ክስታይ ኣሎ እሞ ሄኖክ ናትካ ፍሉይ ዓቕሚ ኣብ ምንታይ እዩ? ኣነ እኮ ኣብ ጋንታይ ዝወሃበኒ ማለት እዩ፣ ብዚ ኩሉ ቴስታት ዝገብሮ ማለት እዩ። ልክዕ ኣነ ኦል ራውንደር ዝበሃል ፓንቸር ተቐዳዳማይ፣ ኣብ ብጫ ማልያ ኣብ ንኩሉ ዘማልእ ተቐዳዳማይ ማለት እዩ። ሞር ግን ኣብ ከምዚ ሾርት ግሩፕ ዝግበር ቦላታ ኣብ 50 ተቐዳደምቲ 60 ማለት እዩ፣ ኣብ ከምኡ ክገብር ይኽእል እየ። ሞር ከዓ ኣብቲ ናይ GC ከዓ ናይ ሓሙሽተ መዓልቲ ሽዱሽተ መዓልቲ ዝካየድ ስቴጅ ሬስ ዝበሃል ማለት እዩ፣ ኣብ ከምኡ ከዓ ናይ ብጫ ማልያ ክወዳደር ይኽእል እየ ማለት እዩ። ሕራይ ሄኖክ፣ ምናልባት ኣብ ዝሓለፉ ክልተ ናይ ግራንድ ቱር ናይ ጂሮ ዲ ኢታልያ ፀወታኻ ንክልቲኡ ኢኻ ዛዚምካዮ። እቲ ደረጃ እውን ካብ ናይ ዝሓለፈ ዓመት ናይ ሎሚ ዓመት ዝሓሸ ደረጃ ኣመዝጊብካ እሞ ማዕረ ክንደይ እዩ ከም ሓድሽ ተቐዳዳማይ ነቲ ጂሮ ከም ምዃንካ መጠን ማዕረ ክንደይ በዳሂ ነይሩ እቲ ውድድር? ማዕረ ክንደይ 21 መድረኻት ዝኣክል እሞ ኸዓ ብዙሕ ተመክሮ ዘይፀንሓካ ተቐዳዳማይ ንክልቲኡ ክትዛዝሞ ማዕረ ክንደይ በዳሂ ነይሩ ንዓኻ? እዎ፣ ግራንድ ቱር እኮ ኣብ ስፔሻሊ ኣብ ወርልድ ቱር ኮንካ ልክዕ ብምሉእ ጥዕናኻ ብምሉእ ኩሉ ስፔሻሊ እቲ ፈርስት ዊክ ዝግበር ማለት እዩ። ሞር ኣብኡ ሎሚ ዓመት ብፍላይ ፅቡቅ ዝኾነ ኮንዲሽን ሒዘ ኣትየ ንጂሮ ዲ ኢታሊ፣ ግን ኣብቲ ናይ ካልኣይ ሰሙን ሓሚመ ማለት እዩ። ልክዕ ኣብ ሓንቲ ግራንድ ቱር ተሓሚምካ ከዓ ልክዕ ሪካቨር ትገብረሉ ሰዓታት የለን፣ ስለ መዓልቲ መዓልቲ እቲ ኮርስ ዝኾነ። ግን ግራንድ ቱር ኢን ጀነራል ብጣዕሚ ከቢድ እዩ። ሓንቲ መዓልቲ ሓሚምካ ኣይኮነን፣ ዋላ ከይሓመምካ እቲ ኮርሶ ትረፖ ከቢድ እዩ። ግን ኤክስፐሪየንስ ኩሉ ነገር እንዳወሰድካ ስለ ትኸይድ ዓመት ዓመት ኢምፕሩቭ እናገበርካ ኢኻ ትመፅእ ማለት እዩ። ሕራይ፣ ምናልባት ሄኖክ ኣብ ድሕሪ ሓደ ወርሒ ብኣዳለውቲ ላ ትሮፒካላ ኣሚሳ ቦንጎ ዝዕደል ሽልማት ብሉፅ ተቐዳዳማይ ኣፍሪቃ ኣሎ። ንስኻ እውን ሓደ ካብቶም ሕፁያት ኢኻ ዝብል ግምት ኣለኒ። ነቲ ናይ ዝሓለፈ ዓመት ክብርኻ፣ ዝሓለፈ ዓመት ኩን ንስኻ ተዓዊትካሉ ነርካ እሞኒ ነቲ ክብሪ እቲ ደጊምካ ንኽትዕወተሉ ነቲ ረቋሒታት ኣማሊኡ እዮ ትብል ዶ? ሕጂ እውን ደጊመ ክዕወተሉ እየ ነቲ ሽልማት ትብል ዶ? እዎ፣ ኣነ ተዓዊተሉ፣ ካልእ ኤርትራዊ ተዓዊትሉ ንዓይ ዘሰይም እዩ። ጥራይ ካብ ኤርትራዊ ኣይሕለፍ እቲ ዝወሃብ ሽልማት፣ ካብ ኤርትራዊ ከዓ ኣይሓልፍን እየ ዝብል በቲ ዘሎ ረቋሒታት። ኣነ ይኹን ብጾተይ ኤርትራውያን ከማይ ተተዓዊቶም ኣነ ተተዓዊተ ደሰይም ንዓይ ማለት እዩ። ምናልባት ናብ ውልቃዊ ሕቶ ክመልሰካ እየ። ብዙሓት ዓበይቲ ተቐዳደምቲ ናይ ኩስቶ ጽልዋ ኣለና፣ ንኩስቶ እንዳረኣና ዓቢና ይብሉ እዮም። ሄኖክ ምናልባት ናትካ ኣርኣያ ወይ ናትካ ሞዴል መን እዩ? ንመን እንዳረኣኻ ኢኻ ዓቢኻ? እዎ፣ ኣብ ናይ ደገ ተቐዳደምቲ ማለት ካልእ? ኩሉ ናይ ደገ ክኸውን ይኽእል፣ ውሽጢ ዓዲ ክኸውን ይኽእል። ያ፣ ኣብ ደገ ልክዕ ንኣልቤርቶ ኮንታዶር እየ ዝፈቱ ነይረ ኣነ። ካብ ናይ ቅጥበታዊ ውድድር ከዓ ንማርክ ካቫንዲሽ ይፈቱ ነይረ ማለት እዩ። ሕራይ፣ ናብ ናይ ውሽጢ ሃገር ዛዕባ ክመልሰካ እየ። ዞባ ማእከል ብሽክለታ እቲ ቀንዲ ፍርያት ናይ ሃገራዊት ጋንታ ኤርትራ እዩ። ዓመት ዓመት እውን ብሉጻት ተጻወትቲ ዝፈርይሉ መድረኽ እዩ። ንዓኻትኩም ድማ ካልኦት ተቐዳደምቲ ተኪኦምኹም ኣለዉ ማለት እዩ። ብሓፈሻ ነዚ ናይ ውሽጢ ሃገርና ውድድራት ከመይ ትሪኦ? ኣብ ደረጃ ፕሮፌሽናል ከም ምህላውካ መጠን እቲ ውድድራትና እንታይ ኣሎ ክነመሓይሾ ንደሊ ዝግባኣና ነገራት ወይ ከመይ ኩነታት ንርከብ ኣለና? እዎ፣ ኩሉ ነገር ክሪኦ ከለኹ ኣነ ልክዕ እቲ ኮርሰታት ብጣዕሚ ይውሕድ ኣሎ። ማለት ሓደ ተቓዳማይ ክሽፍኖ ዝግብኦ ዋላ ፍርቂ ኣይሽፍንዎን እዮም ዘለዉ። ሶ ናብ ሃገራዊት ጋንታ ኮርሰታት ክኸዱ ከለዉ፣ ክጽንበሩ ከለዉ ይውሕዶም ኣሎ እቲ ናይ ኢንዱራንስ ጸገማት ማለት እዩ፣ ካብ ምሒር ኮርሰታት። ናተይ ለበዋ ልክዕ እቲ ሃገራዊ ፌደሬሽን ይኹን ዋላ እቲ ናይ ዞባ ማእከል ፌደሬሽን ምስ ዝምልከቶ ኣካላት ገይሩ ሓያል ኮርሶ፣ ኦኬ፣ ጽቡቕ ኮርሶታት ይስራዕ እዩ፣ ግን ነዊሕ ናይ ግዜ ዕረፍቲ ኣብ መንጎ ይኣትዎም ኮይኑ፣ ሶ ነዊሕ ኮርሶታት ብብዝሒ ሓደ ነዊሕ ኣዋርሕ ዝተገበረ ክግበረሎም ምሕጸና ይገድፍ ማለት እዩ። ሕራይ፣ ምናልባት ኣብ ኤውሮጳ ወይ ኣብ ኤስያ ኣብ ትኸድዎ ውድድራት ኤርትራውያን ደገፍቲ ኩሉ ግዜ ባንዴራ እንዳንበልበሉ እዮም ደሰኒኹም እሞ፣ ምናልባት ናይዞም ደገፍቲ ተራ ከመይ ትገልጾ ንስኻ? ኣብ ሃገርኩም ዘለኹም ዶ ኮይኑ ይስምዓኩም? መብዛሕትኡ እቲ ውድድራት ጽርግያታት ሲ ንኤርትራ ባንዴራ እዩ ዝመልእ እሞ፣ እንታይ ይስምዓኩም ንስኻትኩም እቲ ኩነታት? ኦ፣ ክንደይ ግዜ እኮ ገሊጸ እየ። ኤርትራውያን ኣብ ዝኸድናዮ ኮርሶ ልክዕ ከምቲ ኣብ ዞባ ማእከል ንገብሮ ነበርና፣ ልክዕ ከምኡ እዩ ተቐይሩ። ኣብ ኤውሮጳ ኣብ ዝኸድናሉ ባንዴራ ሒዞም መጹ፣ ንዓና የተባብዑና። ስፔሻሊ ዋላ ርኢኻዮ ሕጂ ኣብ ኬንያ ዝተኻየደ ከካብ ሃገሮም መጺኦም ንዓና ሞራል ክህቡ ንብሙሉኦም ማለት እዩ፣ ኣብ ብሙሉኦም ደለዉ ናይ ብሙሉኦም ወኪለ ብጣዕሚ ኢና ነመስግን። ኣብ ዝኸድናዮ ከምዚ ዝገብሩልና ከየመስገንኩም ክሓልፍ ኣይደልን። ሕራይ ሄኖክ፣ ምናልባት ሕጂ ንዕረፍቲ ኢኻ ናብ ኣስመራ መጺኻ ዘለኻ እሞ፣ ናይ ዝቕጽል ዓመት ውድድራትካ እንታይ እዩ ዝመስል? ዝቕጽል ዓመት ሄኖክ ሙሉብርሃን ኣበይ ኢና ክንሪኦ? እዎ፣ ቅድሚ ሕጂ እኮ ኣይትንገርን ኢኻ። ኣብዘን ሰለስተ መዓልቲ ናይ መጀመርታይ ኮርሶ እየ ዝንገር። ኣብ ወርሒ 12 ግን ንክልተ ሰሙን ክኸይድ እየ ዲሰምበር። ኣብኡ ናይ ፕሮግራመይ ክንገር እየ። ግን ብኣውስትራልያ ወይ ብቱር ኦፍ ኣሉላ እየ ክጅምር መደብ ተታሒዙለይ ዘሎ ማለት እዩ። ሕራይ ሄኖክ፣ ምናልባት መብዛሕትኡ ግዜ ንተቐዳደምትና ጥራይ እዩ ናይ ትምህርቲ ዕድል ናይ UCI ዝኽፈት እሞ፣ ምናልባት ንኣሰልጠንትና ኸ የገድሶም ዶ ትብል? ናይ ደገ ውፅእ ኢልካ እቲ ኣብ ደገ ዘሎ ኩነታት ተዓዚብካ ምምፃእ፣ ዘሎ ስልጠናታት ወሲድካ ምምፃእ ሲ ኪንዮ ተፃወትቲ ንኣሰልጠንቲ ኸ ኣርባሒ ዶ ምበልካ ንስኻ ከም ደረጃ ፕሮፌሽናል መጠን? እዎ፣ ልክዕ እቲ ተፃዋታይ ማዕረ እቲ ሰልጣኒ፣ እቲ ሰልጣኒ ማዕረ እቲ ተፃዋታይ ተኸይዱ እዩ እቲ ዲቨሎፕ ትግበር ማለት እዩ። ልክዕ እቲ ተቐዳዳማይ ከዓ ልክዕ ማዕረ ማዕረ እቲ ሰልጣኒ ከይድ ተኾይኑ፣ እቲ ሰልጣኒ ከዓ ልክዕ ከም ናቱ ዲቨሎፕ ክገብር ኣለዎ። ዋይ ኖት እምበር ይግብኦ ኣሰልጣኒ ስፔሻሊ የገድሶ እዩ ዝብል ኣለኒ ማለት እዩ። ማራ እዩ ደገድሶ ኣሰልጣኒ ትምህርቲ። ልክዕ ከምቲ ናይ ተፃዋታይ ዝግበር UCI ትምህርቲ ኣሰልጣኒ ከዓ ማዕሪኡ የገድሶ እዩ። ንሱ ስለ ዝኾነ መልማሊ ናይቲ ጋንታ ኣገዳሲ ኮይኑ ይስማዓኒ ማለት እዩ ንዓይ። ሕራይ ሄኖክ፣ ምናልባት ኣብዚ እዋን ምስ ክለብ ኣስታና ኢኻ ዘለኻ። ክለብ ኣስታና ኣብዚ እዋን እዚ ኣብ ደረጃ ወርልድ ቱር ድያ ጸኒሓ ዘላ? ዝቕጽል ዓመት ከ ሽማ ክትቀይር ድያ ዋላ ብዘላቶ እያ ክትቅጽል? ኦ፣ ንዓመታ ካብዚ ዝነበረቶ ባጀት ሓፊላ ልክዕ ኣስታና ዝብል ተሪፉ ኣሎ ከም ሽም XDS ኣስታና ዝብል ቀይራ ሽም ናብ 2025 ክትኣቱ እያ። ካዛኪስታናዊት ዝነበረት ሕጂ ግን ናብ ብናይ ቻይና ስፖንሰር፣ ዓቢ ስፖንሰር ቦያ ተወኪላ ከተጻወት ማለት እዩ። ምናልባት እዚ ምቅያር እዚ ንዓኹም ተቐዳደምቲ እንታይ ረብሓ ኣለዎ? እዎ፣ መዓት ተጻወትቲ ብዙሓት ተቐዳደምቲ ቀይራ ኣላ። ልክዕ ምስቲ ካዛኪስታን ዝነበሮ ነዊሕ ብዙሓት ካዛኪስታናዊት ጋንታ እያ ትሕዝ ነይራ። ኣብዚ ሰዓት እዚ ግን ልክዕ በቲ ዝኾነ ተጻዋታይ ኣብታ ጋንታ ክኸውን ጸገም ዝበሃል የብሉን። ሕራይ ሄኖክ፣ ሕቶታተይ ኩለን ዳርጋ መሊስካለይ ኢኻ ወዲኤ። ስለቲ ግዜኻ ኣዝየ ዘመስግን። ኣብ ቀጻሊ ጉዕዞኻ ድማ ዓወትን ኣሳልጦን ይምነየልካ። እምበኣርከ ዝኸበርኩም ተኸታተልቲ ዘተ ስፖርት፣ ናይ ሎሚ ትሕዝቶና ኣብዚ ንዛዝም። ምስ ዝተረፉ መደባት ዘተ ስፖርት ይሓድገኩም። ብሩኽ መዓልቲ።